سلام تخططتنا هذا الشانل كما يكنيخم كما يتخونوا لو مون خلنا تغمنا نتعبينا نزبل كوارس هذا غرب علىه زيارة سزيا أبزق زي بفولو يقولي حتى زلا نصدمة نفس مثلا وين هيوت مثلا سلف هيت بلو أبزق زي أبستفر عليه كورنعات عالم بفلاي إيرتراويان قداي نايز حمام زي ناخوني مطلو بستفل عليه وجن كم زخينو ميتو نفس قتيلو كم زقاتي مو سبحاري مزبل كاب زيرو سبق سخي مثلنا سبات نفسهم مسؤولو يوم عب كم زسكم تزعتو إذن لو متمرتي كالوت انتهي قبر لو نخن عزب زي كنا كلنا كاب نفس جميرنا نفسنا خنفتش نفسنا مثلا كي تردعنا أنا أتو حماميو أبناء لو متمرتي ترويهم تقندع بكم زقتو أنا حما تنكي ወይ ትቐንዲ ጸላኢ ናይ ነፍስና ምን ምዃኑ ክነግር ክፍትን እየ ስለዚ እዛ ትምህርቲ እዚኣ ቀዳምነት ንነፍስና ካልኣይ ንኣሕዋትና ተገዲስና ሸር ክንገብራ ከምኡ ድማ ንኣሕዋትና እውን ክንዕዘብ ከም ዘለና ክንሕግዝ ከም ዘለና ንከተተሓሳስበና ክትሕግዘና ዝበልኳ ትምህርቲ እያ እሞ ቀጥታ ናብታ ትምህርቲ ክወስደኩም ስለዚ ናይ ሎሚ ኣርእስቲ ትምህርትና ሄይቲንግ ላይፍ ንሂወት ምፅላእ ከምኡ ድማ ሜላታት ወይ ብልሓታት ከመይ ጌርካ ነዚ ምፅላእ ናይ ሂወት ወይ ምፅላእ ናይ ነፍስኻ ምፅላእ ናይ ሂወትን ብሓደ ክኸይድ ዝኽእል ነገራት ስለዚ ቀጥታ ሓደ ብሓደ ክንሪኦ ክንጅምር ኢና ቀዳማይ ፌስ ዮር ኢነር ኤነሚ ኣብ ዓለም እቲ ዝዓበየ ፀላኢ ናይ ነፍስና መን እዩ ኢልና ምስ ንሓትት እቲ ቀዳማይ ፀላኢ ናይ ነፍስኺ ወይ ናይ ነፍስኻ ወይ ናይ ነፍሰይ እቲ ፀላእየይ ኣነ ዝቆፅሮ ሰብ ወይ ኣብ ከባቢየይ ዘሎ ሰብ ኣይኮነን እቲ ቀዳማይ ፀላኢ ንሕና በዓልና ኢና ናይ ነፍስና ፀላእቲ ንነፍስና ቀንዲ ነሃስያ ንሕና በዓልና እታ ውሽጥና ዘሎ ቃጭል እቲ ኩሉ ግዜ ናትና ድኹንጎ ንጥራይ ዝነግረና ሓሳባት ኣሉታዊ ኣተሓሳስባ ብሓንጎልና ዘሎ እቲ ዝዓበየ ፀላኢ እሱ እዩ እዚ ፀላኢ እዚ ኣብ ደገ ኩሉ ሰላም ከሎ ሰላምካ ዝዘርግ ኣብ ከባቢኻ ዝፈስስ ሰላም ከሎ ንስኻ ግን ትሻቐልን ትጭነቐሉን ትሓመሉን እዩ ስለዚ ኣብ ደገ ዘሎ ዕግርግር ኣብ ውሽጡ ሰላም ንዘለዎ ንእሽተይ ፅልዋ እዩ ዘለዎ ክገርመኩም እዚኣ እታ ተገርም ኣብ ደገ ሰላም ሃልዩ ኣብ ውሽጥኻ ሰላም ዘይብልካ ሰላም የለን ኣብ ከባቢኻ ኣብ ውሽጥኻ ሰላም ሃልዩ ኣብ ከባቢኻ ዕግርግር ተሎ ሰላም ኣለካ ዋላ ኣብቲ ግዜ ዕግርግር ስለዚ እዚ ኢና ክንፈልጥ ዘለና እንታይ ይብለና ኣሎ no matter who you are your worst enemy ብዘይገድስ መን ኢኻ እንታይ ኢኻ ኣነ ከመይ ኮንኩን ዘይኮነ ነፍሲ ወከፍና ቀዳማይ ፀላኢና ንሕና ነፍስና ኢና whatever others say it's up to you እዚ ናትና ፀላእቲ ኢና ክንብል ከለና ሰባት ሕማቕ ኣይገብሩናን ማለት ኣይኮንኩን እቲ ሕቶ ግን ሰባት ብዛዕባና ሕማቕ ክዛረቡ ከለዉ እቲ ንሶም ዝዛረብዎ ኣይኮነን ዝጎድኣና ዘሎ ነቲ ንሶም ዝበልዎ ንሕና ኣሚንና ንነፍስና ክንቀበሎ ከለና ኢና ንጉዳእ ንኣብነት ቀላል ኣብነት ጆርጆ ክፉእ ተልኩምኒ ኣብ ኣፍኩም እያ ትተርፍ ምክንያቱ ኣነ ኣዝዩ ፅቡቕ ምዃነ እየ ዝፈልጥ ብዘይገድስ እንታይ ርዲእታ ኣለኩም ንስኹም ጀቕረታ ኣብቲ ታሕቲ ብዙሓት ኮሜንት ክፉእ ኢኻ ኢልኩም ኣይትንገሩን ምክንያቱ ነቲ እምነተዮም ክትንክፍ ክእል እንታይ ንማለት እየ ግን ንስኻ ዝበልክዮ ወይ ንሳ ዝበለቶ ዘይኮነ ካብቲ ንሳቶም ዝበልዎ ኣነ ዝኣመንኩሉ እዩ ዝጎድኣኒ ኣነ እንተዘይኣሚነሉ ዝበልኩሞ ኣብ ኣፍኩም እዩ ዝተርፍ እዚኣ ክንፈልጥ ኣለና እንታይ ይብለና ኣሎ ካልእ ሓደ ለባም ሰብ beware of no man more than yourself ዝኾነ ይኹን ሰብ ካብ ዝኾነ ይኹን ሰብ ክትጥንቀቕ የብልካ ማለት ካብ ማንም ሰብ ንላዕሊ ካብ ነፍስኻ ክትጥንቀቕ ኣለካ ይብለና ኣሎ we carry our worst enemies within us ትዝዓበየን ትዝበርትዐን ፀላኢና ኣብ ውሽጥና ተሸኪምና ንኸይድ ኣለና እታ ውሽጥና ዘሎ ሕማቕ ኣሉታዊ ኣተሓሳስባ ንሱ ተቐዳማይ ፀላኢና ይብለና ኣሎ ቻርልስ ስፐርጀን ዝተባሃለ ምኽሪ እንታይ ክንገብር ኣለና ኣብዚ number 1 don't run away from this inner voice ካብዛ ውሽጥና ዘሎ ኣሉታዊ ኣተሓሳስባ ክንሃድም የብልናን ብኸመይ ክንሃድም መስለኩም ኣብ ዝኾነ ግዜ ሙዚቃ ደርፊ ፊልሚ ቴሌቪዥን ገለ ክህሉ እንደሊ ፀጥ እንድሕሪልና ሓንጎልና ቀጥታ ኣብ ሓሳባት ይኸኣቱ ነገር ኩላ ፀጥ ተኢላ ሓሳባትካ ክመፅእ ይጅምር መብዛሕትና ግን ካብዚ ሓሳብ እዚ ክንሃድም ኢና ንፍትን ኣይንሃድምን ኢና ከዓ ኣብ መወዳእታ ገቢሉ እዩ ድመፀና ስለዚ እንታይ ክንገብር ኣለና ፅን ኢልና ክንሰምዖ ክንክእል ኣለና ቀዳመይቲ ሰ ካልኣይቲ let it speak ንኽዛረብ እውን ዕድል ሃቦ ይብለና ኣሎ ንኽዛረብ ዕድል ክንቦ ከለና ሕጂ እንታይ ክንገብር ኣለና ቀዳማይ ተዓዘቦም ነቶም ሓሳባት ተሓልፉ ከለዉ ልክዕ ከምዚ ምንቅስቃስ ናይ ገረብ ወይ ከምዚ ውሕጅ ዝኸይድ ዘሎ እቶም ሓሳባት ክመፁን ክኸዱን ከለዉ ተዓዘቦም ይብላካ ኣሎ ካልኣይ relax and take deep breath ሪላክስ ኮይንካ
كنبل على ناتخم خون كله كمي سلامي وسر زي وش تخاز رجرك قبل كله زي عميق تنفاس وسيد كاتوصو سلامي دمس على رجول نتي دمس على سلازي زي أو أنت تكمل كذا check if it is reasonable إتابرس خاز خيزول قالوا توا تحساسبه حق إنه تكسب كندي مخانو check برا نايكدنا يكونون كلك تعملوا check if it is reasonable and then dismiss if there is no reason زخون مغنيات ويقبول زي كون حسابات قالوا توا تحساسبان تلقى اكسيكا يغني لي حلف الكافانو ابو كولل ايتبت سلامتاكم مخينيلكا زياده كل دما اتي نحسبو زلنا قال نجر جميرنا زي فصمنا انت خوينا كنفصميلنا نبغس مغنياتو ات زي مبغاسنا زي معواتنا ون كم قالوا توا تحساسبا خوين سلازمت وترغلته whose life are you living نايمن هيوت يختنبر زلخ وي نايمن هيوت يختنبر زلخ زبل حتى اقداس حتى እዚ ነፍስኻ ዘጽላካ ወይ ህይወት ዘጽላካ እቲ ቀዳማይ መበገስናት ወይቶም ዝበዝሑ ሰባት በዚ ሕማም ዝጥቅዑ ኣብ መወዳእታ ቅረብ ኢልካ ክትሪኦም ከለኻ ህይወቶም ኣይኮኑን ዝመርሑ ዘለዉ ካልኦት ሰባት ክነብርዎ ዝገደድዎም ወይ ዝእመንዎም ህይወት እዮም ዝነብሩ ዘለዉ እንታይ ማለት እዩ እዚ ሕጂ ኣብ ዘይተምሃሮ ታሕቲ ዘለዉ ይብል የለኹን ዝለዓለ ደረጃ ትምህርቲ እንተፃሕካ እውን ግዳይ ናይ ዚኻ ትኸውን ምክንያቱ ሕብረተሰብ እንታይ ዓይነት ሰራሕ ክሰርሕ ከም ዘለካ ይፅበየካ እዩ ንኣብነት ኣነ ትምህርተይ ምስ ወዳኹ ናይ ግድን ኣብ ኦፊስ ክሰርሕ ነይሩኒ ኣብ ኦፊስ ይፍተዎ ይፅላዮ ኦፊስ ናተይ ኣብ ኦፊስ ኣብ ካምፓኒ ክሰርሕ ኣለኒ ንዑ ገዲፈ ቮሉንተሪ ስራሕ ንዓይ ደስ ዝብለኒ ወላ እኹል ደሞ ዘይብሉ እንተዘይብል እንተ ክረክብ ክኢለ ሰባት እንታይ ኮይኑ ሕሙም ዲ ተፀሊሉ ዲ ክብሉ ይጅምሩ ከምኡ ወላ ቶም ቀረብትኻ ፀቕጢ ይፈጥሩልካ ፈተውትኻ ይዕረፍትኻ ማለት እዩ ወላ ስድራ ቤትካ ስለዚ ከነስተውዕል ኣለና መብዛሕቲ ግዜ እቲ ንነብሮ ዘለና ህይወት ንሕና ዘይደለናዮ ንኻልኦት ክንሕጉስ ንሕብረተሰብና ክንሕጉስ ንቤተሰብና ክንሕጉስ ተኾይኑ ከጨንቐና እዩ ኣብ መወዳእታ ድማ ትርጉም ክንስእነሉ ኢና ምንባር ኣነ ኣብ ሓደ ነጥና ህይወተይ በፂሐየ ነይረ ኩሉ እቲ ዝተመነኹ ወረኺበዮ ግን ንሱ ይኮነን ዝደልዮ ነይረ ኣነ ገሪምኒ ልክዕ ካብቲ ጥርዚ ናይ ጎቦ ክትወፅእ ኢልካ ጎይኻ ምስ በፃሕካ ኣብ ከሰልችወካ ክትፀልኦ ከለኻ ኤግዛክትሊ ከምኡ ኣጋጢምን ነይሩ ግን ተመሊሰ ንድሕሪት ንዓይ ደስ ዝብለኒ እዚ ንኣኹም ዝምህሮ ዘለኹ ምስ ሕብረተሰብካ ፅልዋ ኣብ ሕብረተሰብካ ሓገዝ ኣብ ሕብረተሰብካ ለውጢ ከተምፅእ ከለኻ ዝያዳ ትርጉም ዘለዎ ህይወት ኮይኑ ተሰሚዑኒ ማለት እዩ ስለዚ ካልኦት እውን ከነስተውዕል ኣለና but to create your life the life you love think about what you really want in life ሕራይቲ በፅሕካ ዘለካ ደረጃ ህይወት ፅቡቅ ክኸውን ይኽእል እዩ ግን ዘሕጉሰካ ተፍቅሮን ህይወት ክትነብር ተኮይንካ መጀመርያ እንታይ ካ ክትሓትት ወይ ክትምልስ ዘለካ ኣነ እንታይ ኣብ ህይወት ዘገድሰኒ ቀዳማይ እንታይ የገድሰኒ ክንብል ክንክእል ኣለና ከባድ ሕቶ እያ እዛ ሕቶ እዚኣ ኣብ ሓንቲ ደቂቕ ትምላስ ኣይኮነትን ግን መጠን ብዙሕ ዝሓተትናዮ ነብስና መጠኑ ትመልስና መፀ ከይድ እዩ ክንፅሕፋ ድማ ኣለና እዛ ሕቶ እዚኣ ወረቐት ገዚና ጥራስ ናይዛ 2020 ትመፅእ ዘላ ዓመት ብሙሉእና ሓደ ነገር ከነማዕብል ከዘኻኽር እየ ንሳ ድማ ክንፅሕፍ ክንለምድ ኣለና መፅሓፍ ክንጅምር ክንክእል ኣለና ነብስና ደብዳቤ ክንፅሕፈላ ክንክእል ኣለና እንድሕሪ ፅሒፍና ዕላማ ናይ ነብስና እዛ ሕቶ እዚኣ ዕላማ ናይ ነብስና ፀዋዕታ ናይ ህይወትና ንክንፈልጥ ክትሕግዘና ትኽእል እያ ቲፕ ከም ምኽሪ ቁፅሪ ሓደ write your childhood or remember your childhood passions ኣብ ንእስነትካ ወኒ ዝነበረካ ዝሕጉሰካ ዝነበሩ ነገራት ድለዮም ከምኡ ድማ እንታይ ይብለና ኣሎ ገንዘብ ኣድላይ እንተዘይኮን ወይ ገንዘብ ኣብ ዓለም እትዘድልየካ ንህይወት ገንዘብ እንተዝህልወካስ ግዜኻሲ ኣበይ መጥፋእካዮ እንታይ ምገበርካ እንታይ ክትገብር ምውዓልካ እዚኣ እውን ሕሰቡላ ምክንያቱ እቲ ግዜኻ ተጥፍኣሉ ምናልባት እቲ ትፈትዎ እዩ እንደገና ድማ what makes you forget time እንታይ እዩ ግዜ ከም ትርስዕ ዝገብረካ ሰዓት ክንደይ ከም ዘሎ ከም ዘይትዝክር ዝገብረካ እንታይ እዩ ኣብዚ ግዜታት ግዜኻ ክሳዕ ክንዱ ዝወሰልካ ምናልባት ልብኻ ኣብኡ ስለ ዘሎ እዩ and what's your wish list እንታይ እዩ ኸቲ ናይ ልብኻ ባህጊ ወይ ክትበፅሖም ትደሊ ነጥብታት እንታይ እዮም ሊስታ ፀሓፍ ካብኦም እውን እቲ መደብ ናይ ህይወትካ ክትፈልጦ ትኽእል ኢኻ ሳልሳይ take care of yourself self love ናይ ነፍስኻ ፍቕሪ ናይ ነፍስኻ ሓልዮት ነፍስኻ ምፍታው ዝበሃል ኣርእስቲ ኣብ ሕብረተሰብና ጌና ፅዩን ነገር ወይ ከዓ ዘይዝረበሉን ዘይነስተውዕለሉን ነገር እዩ ኣብዚ ግዜ እዚ ዋላ ምዕራባዊ ዓለም ከመይ ነይሩ ሕጂ ግን ሓደ ዓብይ ሙቭመንት መፅኡ ኣሎ ነፍሱ ዘየፍቅር ሰብ ካልእ ከፍቅር ንኻልእ ክሕግዝ ንኻልእ ክጠቅም ኣይክእልኒ ዝብል ምንቅስቃስ እዩ እዛ ተሓሳስባ ዝኻ ሓቂ እዩ ንነፍስኻ ነቲ ኣምላኽ ህያብ ዝሃበካ ንዓኻ ክትከናኸን ዘይከኣልካ ከመይ ጌርካ ካልእ ክትከናኸን ስለዚ ቀዳማይ ሓላፍነት ናትካ ነፍስኻ
مفقارن مفتاون مس نفسها زمدنا مفتارن دي قداميتيا. So your physical, your mental, and your emotional well-being are connected. سمعتاون أكلاون حنقلاون تعناها እዚኣቶም ኣገደስቲ ባእታት ጥራይ ዘይኮኑስ ንሓትሕዶም ዝተሓሓዝዮም ስምዒታትካ ነተሓሳስባኻ ንኣካላትካ ፅልዋሎም ከምኡ ድማ እቲ ጥዕና ናይዞም ሰለስተ ነገራት ኣስተውዒልና ክንሪኦ ኣለና ስለዚ exercise and a good nutrition are always good ጥዕና ንጹህ ምግቢ ወይ ጥዕና ዘለዎ ምግቢ ጎኑ ጎኑ ድማ ስፖርት መዳርግቲ ዘይተረኽቦም መድሃኒት ናይ ዝተፈላለዩ ሕማማትን ናይ ሕጉስን ጥዑይን ሂወት እዮም እዚኣቶም ከነዘውትሮም ኣለና ተወሳኺ ብፍላይ ነፍስና ምንጽንዓሉ ወይ ከምኡ ዓይነት ስምዒት ክመፀና ከሎ ክንገብሮም ንኽእል ንኣብነት ገንዘብ ከፊልና ማሳጅ ክንገብር ኣለና ኣብ ስቲም ኣቲና ኣብ ሳውና ኣቲና ኮምፕሊትሊ ኣብ ጅም ከባቢኹም ዘሎ ከይድኩም ክትገብርዎ ትኽእሉ ኢኹም ስለዚ ኣብ ኣቲኹም ንነፍስኹም ፅቡቕ ዝኾነ ህያብ ሃብዋ ንነፍስኹም ግዜ ሃብዋ ሓልዮት ግበሩላ ምክንኻን ግበሩላ ስለዚ ፅቡቕ ዝኾነ ትሪትመንት ንነፍስኹም ኣብ ፅቡቕ ሬስቶራንት ከይድኩም ዝደለኹም መግቢ ከም ትበልዕ ግበርዋ ዕድል ክትረክብ ኣለዋ ክብሪ ክወሃብ ኣለዎ እታ ነብስኻ ከምኡ ድማ ባፍ እዛ ዓቢ ባስካ ናይ ማይ እንተለኩም ፅቡቕ ማይ መሊእኩም ውዑይ ድዩ ከም ትደስ ዝብለኩም ሙዚቃ ቀስ ዝበለ ገይርኩም ኣብኡኻ ነዊሕ ግዜ ሪላክስ ክንገብር ኣለና ኣነ ከማን ክገብራ ሓስብ ኣለኹ እዚኣ ሶ እዚ እውን ኣገዳሲ እዩ ከምኡ ድማ ደስ ዝብለና ምግቢ ክንበልዕ ኣለና እዚ ድማ እቲ ነፍሲ ፍትወት ነፍስኻ ምፍቃር ዋላ እቲ ደስ ዝብለና ምግቢ ናይ ጥዕና እንተዘይኮን ንኣብነት ዝግኒ ስጋ ገለገለ ደስ ክብለና ንብላዕ እየሱ እውን ሓንቲ ግዜ ነፍስና ምሕጓስ ዋላ ሓንቲ ፀገም የብሉን ቀፃሊ ክኸውን ከሎ እዩ እዚ ስጋ ወዲ ስጋ ካሰካ ዝኽእል እምበር ሓንቲ ግዜ ፀገም ዝበሃል የብሉን ታራብኣይቲ open up to loved ones ልብኻ ክፈቶ ዝፈትውኺ ሰባት ብዙሓት እዮም ዝፈትውኒ ሰባት ብዙሓት እዮም ሓቀይ እንደ ልብና ንክፈቶ ፈተውትና እውን ክሳብ ክንደይ ከም ዝግደሱልና እቲ ሓንጎልና ብዛዕባ ኣሉታዊ ክፋል ጥራይ ስለ ዘተኩር እዩ እምበር ብዙሓት ዝፈትውናን ዝሓልዩልናን ዘፍቅሩናን ሰባት ኣለው ምሳና ናትና ዕላልን ናትና ህላወን ዘገድሶም ሰባት ኣለው ስለዚ ናብኦም ክፍቲልና ንቕረብ ሓንቲ ክንፈልጣ ዘለና ሓቅነት ናይ ሂወት በይንኻ ወይ በይንኺ ክትሕጎሲ ኣይትኽእልን ኢኺ ኣብ ሂወት ናይ ግድን ሰብ ተድሊ እዩ ሰብ ግድን እዩ ዘድልየና እቲ ሕቶ ግን ጥዑያትን ዘፍቅሩናን ዝሓልዩናን ሰብ የዛረብ ዘሎ ማንም ሰብ ይብል ኣለኹም ገለገለ ሰባት ሕማም እዮም ዘምፅኡልና ካብዚኦም ሰባት እዚኣቶም ካ ክንርሕቕ ኣለና ነፍስና ከነትሕና ኣለና ነፍስና ብዝተኻለ መጠን ዝያዳ ክሐጉሱና ዝምህሩና ዘዕብዩና ዝጠቕሙና ንሕና እውን ከምኡ ንጠቕሞም ሰባት ክንረክብ ክንፍትና ኣለና Don't keep all the negativity inside yourself. تهبلنا له كل تألوتاوات حساسبة حزن شقة وشتخ زلو أو وشتخ يتقبر بليز أو تصوّه محازا عركز بهالكوبزيو نمحازا خان عركها معالتاوي نيجاتيفة حساسبة دربية اللي مبلي اللحون حرة زي خيركا شجركا مكفال مسؤوم كينكا even أب منكبوم تتريسكا مبكايون أزيو أقدر أسكفال نهيوتيو معزنات كاسيو موداتا عركب محزن زدلينا حرة جزء أجمعنا نعبهم كنا متصم مفتوح كابهم نركب الكايوكو سلزي كأسأل خن قبري يبلنا نعم أجمع كنا توام يبلنا جن حرة جزء كده يجدي يدلينا مسوم شجراتنا كنا زرارب كن كل علنا تا مخرج ما be the person you want to meet نسخة وينسخي التنسخة خطرقبيات دليل عين السبع كم أخون قدم تسخة تاسخة دليل زلق محازة قدم نسخي كما عين السبكوني شعور نسخت متأكيا نسخاونكمو أنا ونكمو تعنوز دليل زلق سب قدم أنا كخونا لني شعور عايز مسؤول سبات كما تقول نخرج مريم that's wait ما be that person you needed when you were young نشتكي لخط دليل زنا بركة كم زع عين السب أبغوني كلون له كم زع عين أبو خون كلون له تبلنا بركة نسخة وين نسخي كم خد كونو كتسعر لكم أنا ونكم ናይ መወዳእታ ድማ don't chase happiness ሓደ ጌጋር ዲታ ብሂወት ዘለና ደድሕሪ ሓጎስ ሙግያይ ሓጎስ ኣብ ሓደ ቦታ ናብ ሓደ ነገር ምስ ረኸብካ ዝብፃሕ ኮይኑ ይመስለና እሞ ደድሕሪ ንጎይ ብዙሕ ገንዘብ ደሞዘይ እንተወሲኹ መኪናይ እንተፀቢቓ ገዛ እንተገዚአ ገለመለ እናበልና ንሓጎስ ኩሉ ግዜ ኣብ ቅድሜና ዘሎ ናጉየና ናብኡ ንኸይድ ዘለና እምበር ክንነብሮ ንኽእል ጌርና ይወሰድናያ ንዚ ከዓ እቲ ኩሉ ሶሳይቲ ንነብሮ ዘለና ኣብዚ ምዕቡል ዓለም እዝን ተረኺብካ ክትሕጎስ ከምዚ ተወሲኽካ ኣሎ ናበለ
بزحنا خنجز زقدنا عينت كنستقبلوا لنا حقوساوي كونن زي حقوسنا نجارات بملو بنات عين واقع يبلهم بس ما حازوت كام سعر تخام الرخاب فقر مهاب مقبالن حاليوت دنجات ازيوم يم حقوس تفطروا زياتهم كبنات عين بنات قبل كل خوجن كي سرح كاز موصيب اللي لهم سرحية اليومي برقد سعرية اليومي سلازي كنستوعب لنا تحداش تليفون تحداش ماكينة نجدنا يكونوا كحقوسنا يس حداش ماكينة زجزا خلو جزي أنا بقى مثلي لا نصب حيتي رسائي حقاش قد ما متعايخة وهاي سنت الرغبات تبي لما مسرخة كات هودي story you don't really get doesn't bring you the happiness you think you will get تصبي ويكبني تحقوسني تقول أنا قر أي متزني صلى على تراي سلازي كل جزء أبنا جرات ويا كنتات أين أسرة حقوسنا منشنا حقوسنا true happiness is based on inner peace and not focusing on the negatives says the teach na hand تبعله كيلان تايب لنالو حقوس أوشتي زلو كوشت نايك مت زلو خاب دقة كاب كبابيخا كاب نجرات زي كنا كوشت خايك مت زلو نصدما ألوتاو نجارات قريفكا أب أونتاو بمتقار يزعبي يبلنا له أبي وطنا أبزقات منا نتم أونتاويان أبوم تتبكيرنا يحجوز متنا كمدما to be beautiful means to be yourself تبقى كي وينات كم عسيو كم نفسها نبر كلها نفسها كم زلها كتقبلها خلها you don't need to be accepted by others كالوت قبلوه ويقبلوها قديتها يكونن أدلا يكونن أقداسي نسخة وينسخي نفسخي كتقبلي عليك مهنياتو كالوت قبلوها كفتوها كدنقوها تصبنت لها أبيدون ودي كالها نعم دس بلومي خاخد قبرنبر نعاها يكونن زيد ماتي حقوس كابانا زهد مالنا يبلنا طب نمجمر يا channel تمسوز لهم شمين جورج دراري بحال زي جي درار زبل channel أتحساسبانا نملوات هيوتنا نمغيار درجة فلتتنان درجة ناي رديتنا نمعباي بوغيرنا دما هيوتنا غنستغاقل كابزبليو بزوح تحسو دما لني زانا إلو فيديو بفلاي نتوم تشجرون زلو نشجر زلنا حواتنا حاتني عمو بليز نبعنا نرأيا قدم نفسنا أنا حقز دحريو دما أنا قدس بزوحات سبات ستجنقون زسموهم سبات اللهم بليز شير قبروا نشتينو عمون كابت زلو ونخوزك تحقز تخليا قابزبليا غريبا زلو توم كم وترو نز فيديو ناتي نراهم تمهارون تعبيون زلهم صبو قبركم متبعكم يدليني أنا ون أتبابعني ستريس كيكون أفتحتها بكومنت ناتكم صحف كتصبيه كم دما نحات عدنا ون نتبابع كم وترو زانا لو متمرتي ريخم كتتقبروا نختفلتوا أنا تحساسبكو لو متمرتها بسودي الله أبكالك سام الرخب دحنكونو تشاو